ወላ ዘይሳሚ HIV ኣለካ ተመርመር ኢሉኒ ወዲ ሓራም። ኣታ መን እዩ? ሳሚ። ነቢዐ፣ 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 ኣብ ህይወተይ ሙሉ ነቢዐ። ነቢዐ ደቂ ኤረ። ውገረኒ። ነውራም በዓለገ፣ ኣታ በዓለገ ህዝቢ። ነብዛሕ፣ ንባዛሕ፣ ነብዛሕ፣ ንባዛሕ። ኣታ ጋርቤጅ! መዓር ወለላ፣ ኣብርሀተይ፣ መዓር ወለላ ሰብ። ነሚነይ መዓረይ፣ ጓል ዓደይ መዓረይ፣ መልክዓ ልልደል፣ ዓይና ልልደል። Oh my Yo, what's up? ሰላም፣ ሰላም፣ ደሕና ድኹም ጸኒሕኩም? ቅዱስ እየ ተመይሰ መጽአ እኒአኹ። ኖርማል ሲዝን መጻኽ ቪዲዮታት ንዓኹም ሳብ ዝናኒ እና ደስ ዝባለ ቪዲዮታት እኒአው። ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪዲዮ እዚ ዝመችኩም ላይክ ላገርኩም ጀምሮ። ንኽድ እስኪ ናብ ቪዲዮና። እስኪ ኣሕዋቶም መጀመሪትና ትኾን እስኪ ሓድሽ ዓመት ላቐረበ ስለ ዝኾነ ብዛብ ዝለላ ደርፍና እስኪ ንጀምር። ርሑስ ሓድሽ ዓመት ይገብረና ይብለና ኣሎ። ኣሜን። እስኪ 2025 እስኪ 2017 ብግእዝ ሓሪፍ ዓመት ይገብረና ኢና። ሓሪፍ ዓመት ኣብ ከይዲ ጽቡቕ እዩ እኒኦ። እስኪ 2025 ኢለ ሓሪፍ ዓመት ይገብረና ኣለና። ኩልኩም እስኪ ኣሜን ኣሜን እናበልኩም ኮሜንት። እስኪ ብዛ ደርፊ እዚኣ ንጀምር። ራህዋ ሓጎስ ሙሉእ ጥዕና ፍቕሪ ሰላም ንኩልና ርሑስ ዓመት ይግበረና። ኣሜን ኣሜን። እስኪ በላ ርሑስ ዓመት ይገብረና። ራህዋ ሓጎስ ሙሉእ ጥዕና ስኒት ሰላም ሰላም ዓመት ይግበረልና። ሓድሽ ዓመት ኣብቂዕና። ጥዕናና ኣኻኺቡ ንኹልና። ሓድሽ ዓመት ኣብቂዕና። ሰየስ ሰየስና እንቋዕ ኣብዚ ኣብቅዓና። ሰየስና፣ ሰየስና ኣብቅዓና። ኣሜን፣ ኣሜን። እስኪ ላልኩም ኩልኩም ኣሕዋት፣ እስኪ ላብ ቀጻሊ ቪድዮና ንኸድ። ኣብዚ እኒኦ ቪድዮ ለላ። ሳኻ የለን ዝጎደለ። ነሽ፣ ነሽ። ንዓኻ ዝውንን። ኣረ ነሽ፣ ነሽ ይኽእል እዩ። ኣነስ ተዓዲለ። ኣነ ፈትየዮ። እቲ ግርማኻ። ነሽ፣ ነሽ። እወ ፈትየዮ። እቲ ስነ ስርዓትካ። ኣታ ፈትየዮ። እቲ ክብርኻ። እወ ፈትየዮ። እቲ ጭሕምኻ። ኣይ። ያቕለኪ። እንደ፣ ቀጽሊ እዋ፣ ቀጽሊ እባ። ትብል የለና ኣብቲ ደርፊ። ንመን ክትብል ጭሕምኻ ትብሊ? ጭሕምኻ ዝብል የለና ኣብቲ ደርፊ። ኣሎ ድዩ ኣብቲ ናይ ቢንያም ደርፊ ጭሕምኻ ዝብል ኣሎ? እወ፣ ጭሕምኻ ዝብል ኔ። ደርፊ ኮነ ኢላ እምበር ንዓይ። እንታይ እዩ ሞራል ሰብ ምትንካፍ? እንታይ እዩ ብሰብ ክስታይ ምግባር? እንታይ እዩ ናይ በታ። ብዛ ትሕመ እያ መጽያቶ ማለት ነሽነሽ ጭሕሚ ስለ ዘይብሉ። ብዛ ጭሕሚ ተላዒላ በቃ ይሕመላ። ሰብ ብምንታይ እዩ ዝስምዖ ኢልካ ጥር ኢልኪ ጭሕምኻ ኣበይ ኣሎ ጭሕምኻ ትብል? ኣነ ገድድ ምሳኺ እንዲልዲል ዋየ ዋየ ይብል ነይሩ ምሳኺ። ዋየ ዋየ ይብል ነይሩ። እንታይ ሞራል ሰብ ትሰብሪ? ጥርጋ ጭሕምኻ ኣበይ ጭሕምኻ? ጭሕምኻ ኣይረኣናን። ስኪፕ ከራ በቃ። ኣታ ፈትየዮ። ዋየ፣ ዋየ። ዋየ፣ ዋየ። ጽሬትካ። ዋየ፣ ዋየ። ነሽ፣ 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 ነሽ ብሓቂ ይኸሊ። እስኪ ኣብዚ እኒኦ ቪድዮ ለለ ኣነ እዞም ሰባት እዚኦም ብጣዕሚ እዮም ገሪሞምኒ። እንታይ እዩ ጓል ድዮም ስኢኖም ንፕሮሞሽን ትኾን ወይስ ምናምን? ብቻ እስኪ ንረእዮ። ቀስ ብቐስ ይኣትየና ኣለይ። ነብዛሕ፣ ንባዛሕ፣ ነብዛሕ፣ ንባዛሕ። ለለ ሒዝዎ እኮ እዩ ከምዚ ገይሩ። ማለት እዩ፣ እሱ እኮ ወዲ እኮ እዩ ዝምስሎ ለለስ ወዲ እዩ። ኣረ፣ ኣረ፣ ሕደጉ። ሕደጉ ባይዛኹም። ንብዛሕ። ስዒምዎ ድዩ? ስዒምዎ ድዩ? እስኪ፣ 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 እስኪ። እዚኣ ብስነ ስርዓት እያ ትረኣ። ይቅር በለና መድኃኒዓለም ኣቦይ፣ ምንም ኣነ ምንም ክል ይኽእል። ወዲ ለወዲ ክስዕሞ ማለት ኣብዚ ሕዚ ሰዓት፣ ማለተይ ቀደም እኮ ኖርማል እዩ ነይሩ። ሕዚ ተሲዒምካስ ኖርማል፣ ናይ ሕውነት ምናምን ኢኻ ትዘሎ ነይርካ። ኣብዚ ሕዚ ሰዓት ግን ወዲ ለወዲ ክስዕሞ ማለት፣ እስኪ ላፈረድኹም ባዕልኹም እስኪ። ማለት ምፍራድ ለይኮነስ ሓሳብኩም ኮሜንት ናመጡ። ይኣኽለና። ኣለና። ካብዚ ብላዕሊ ሕማቕ ንርኢ ኣይንደሊ ኣሕዋት ማለት። ኣይኣምነክን። ዋ ጓል ክንደይ ዓመት? ዝበሃል ኣይቀረብኩን፣ ወዲ ዝበሃል ኣይቀረብኩን። ወይ ወላ ሳይክል ቀጢዕክሉ እምበር ኣይመስለን። ደሓን ጽንዕ ክነግረኪ። ገጽ ወላዲተይ የኽልኣኒ ቁም ነገር። ዋ ናይ ብሓቂ። ጓል ክንደይ ዓመት ከለኽ መጺእክ ኣብዚ? ኣብዚ 3 ዓመት ገይረ ኣለኹ ብዚ ካብ ዝኣቱ። እዚኣ መጺኣ ሓዳሽ እያ። ኣታ እስኽሲ ኣብ ኤርትራ ጓል 19 ዓመት፣ 19 ነይርክ ክሳብ ኣብዚ 3 ዓመት ገይርክ ክሳብ ሕጂ ከይጠዓምክ ኣለኺ? ዋው። ንኽገርመኪ ኣብዚ ቲክቶክ እየ ከምዚ ምስ ሰብ ኦፕን ከምዚ ኖርማል ዘዕልል እምበር ብኣካል ንሰባት ተሓቲ ኣነ ከም በጥራም እዮም ዝፈልጡኒ። ቁም ነገር ከምዚ ኤርትራውያን ዝጸልእ ሓበሻ ዝጸልእ እዮም ገይሮም ዝወስዱኒ። ግን ከምኡ ዓይነት ሰብ ኣይኮንኩን። እስኪ ማታ ሓሳኹም ከምኡ ኢልና ኣቕመጥኩም። እዚኣ ትመስል ጓል ሰመይ ገይራ እያ ድንግል ትኾን ትኽእል። በተለይ ኣብዚ ሕዚ ሰዓት ዝደረስ ማተይ ነገራት ላቐለለ ላቐለለ ይመፅእ ኣሎ። ድንግልስ እስኪ ሓሳኹም እስኪ ከምኡ ኢልና ገለፅኩም። ዋ። ሰሚዕኽኒ? ግን ናባይ ምቕራብ ድዩ እቲ ገፀይ ድዩ ዘይድፈረሎም ኮይኑ ዋላ እንታይ ይፈርሑኒ። ኣነ ከዓ ብዙሕ ምስ ሰብ ኣይዛረብኒ። ኣነ ሕጂ መሓዛ ይብለይ ገለ ይብለይ ኣብዚ በልጅም ማለት እዩ። ካብ ዝመፅእ 3 ዓመት ገይረ ኣለኹ ምሽ? እስኺ 22 ጌርክስ እሞ ደስ ኣይብለክን ደኣ? 22 ዕድመስ ቀሊል ኣይኮነን። እንታይ ይመስለኪ ዓዊት? ዓወት እኮ በቃ ርጉምቲ እኮ እያ። ኣብ ኤርትራ ከለኹ መዛምራን እየ ነይረ ኣነ። መዛምራን ተመላሳይት ቤተክርስትያን እየ ነይረ። ካብ ንእሽተይ ማለት እዩ። ሕጂ ካብኡ ወፂአ ናብዚ ምስ መፅኡ ከዓ ወላ ሓንቲ ኣይሓዝኩን፣ ዝሓዝኩ የብለይን፣ ዝገበርኩ ከዓ የብለይን። ያ ንኸምኡ እዩ። ኣለዋ። ሕጂ ሓደ ነገር ንዓይ እንታይ ይርድኣኒ መሲልኪ? ኣብዚ ዓዲ ኩሉ ሰብ ስቕ ኢሉ ስለ ዝኸይድ፣ እቶም ኣዋልድ ነወዳት ኣይሓድዎን እዮም፣ እተን ኣዋልድ ከዓ ባዕለን ክሓታ ኣይክእላን እየን። እዚ ዓቢ ጸገም ከም ዘሎ። ሕዚ እኮ ባዕላ ምሕታት እኮ እያ ይዋን። ሕዚ ኣብ ጥቓ ዘለኹም ሰባት ተሃሊኹም፣ ማለት ነገራት ተትተሓወርዋ ኢልና። ተደዋወሉ ምናምን፣ ሲንግል ተሃሊኹም በተለይ፣ ሓፍትና 3 ዓመት ገይራ እኒኣ፣ 3 ዓመት ሲንግል እያ እኒኣ። እና ተደዋወሉ። በተለይ እዚ ሓፍትና ዕድልኩም ሞክሩ። ለኣዋ ጸሎት ገይርሉ። ባይዘይ በዚ ኣጋጣሚ እግዚኣብሔር ብጣዕሚ እዩ ዝፈትወካ። ጌታ ይባርካ። ሓንቲ ግዜ ግን ጸሎት ምገበርኩልካ ሽዑ ክወርድልካ። በቃ ጠላ ጠዋል ጠላቆሓ። እግዚኣብሔር ብጣዕሚ እዩ ዝፈትወካ ሸላ ሓወይ። ጸሎት ግበር። ትኸዶ መንገዲ ጻዕዳ ጽናሕኻ፣ ብትኸዶ መንገዲ ብዘይካ ፍቕርን ሰላምን ሕማቕ ነገራት ኣይጽናሕኻ። የሱስ ብጣዕሚ እዩ ዝፈትወካ። ኣሜን በል። ሻራ ባራ ቻራ ባራ ቻንቴ። ጌታ ይፈትወካ እዩ። ኣጆኻ። ይቐልድለይ እኮ ላቋ ፍሉጥ ይቐልድለይ። ሻራ ባራ ሻኬ። ተስተማስል ንትኸዶ መንገዲ ከም በዓል ሰገን ጽሩያት መንፈስ ዘለወን ከጽንሓልካ እየን ኣብቲ ቅድሚት። ኣሜን ኢልካ ተቐበሎ። ሸላ ወዲ መዓለውያ ካብ 666 ጋኒናት ናራፐር ና 6 4 3 ኧረ ላቕዋ። 2 1 ኢዳዊ ምውፃእ ገዲፉ ሓሙሽተ ኢዳዊ እንዳውፀ ኣምላኽ ብጣዕሚ እዩ ዝፈትወኒ ክብለና ተስፋ ንገብር ኣሕዋት። በዚ ኣጋጣሚ ጸሎት ገብረልካ ኣለኹ። ዜን ኢዳውካ ናይ ክልተ ናይ ሰለስተ ገዲፍካ 10 እየን ኣውፃየን። ኣሜን በል። ብ10 እየን ጌርካ ብራዋ። ይፈትወካ እዩ እግዚኣብሔር ይፈትወካ እዩ። ባረም ማለት ለሳቆ እንዶ ሃምዚ ላቕዋ ይቐልድለይ። ኣሜን። በቃ ብሓቂ ይቐልድሎ። ማኔግስ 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 ወዲ በርን ወዲ በርን ሰላም በላ ኩላ በርን ማኔጋ። ያ ማን ያ ማን ላቕዋ ዓርከያ። ላቕዋ ዓብዪ ሰብ። እስኪ ዝደለ ዴቭ ጌታ ተቐቢሉ ይብለና ኣሎ። እሺ። ኣነ ግን በቃ ንዓኻ ክጽልየልካ ተደሊ ሕጂ ከምዛ ዘለኻያ ሃሌሉያ ኢለ ክጽልየልካ ክእል እየ። ራዱባ ኣላባ ሼካኑማ ሃዳባ ያዶኖ ሞሶ ሪና ሞሶ ዱባ ኣላቦ ሼካኑማ ሃዳባ ያዶኖ ሞሶ ኢራቦሴ። ልቢ ዒንቱ ክፈትሉ ንዴቭ ሓወይ ይብል ኣለኹ። ብርሃን ቃልካ ክግለጸሉ ልቢ ዒንቱ ወዲ ግደፈኒ ኣነ ኣይተቐበልኩን። ተቐቢልካ ኮንኩ ዝብለካ ዘለኹ ሕጂ ልቢ ዒንቱ ከፍተ ኧረ ቀትለሊ ስማርያም። ግደፈኒ ኣነ ይተቐበልኩ ኢሉ በቃ መሪሩ ዳዊት እንታይ ይበል? ምክንያቱ እቲ ቃል ኣምላኽ ሕጂ እቲ መጋረጃ እንዲ ዓፂካ ዘሎ እቲ መጋረጃ ክቕንጠጠልካ ተኮይኑ ግን ኣበይ ዘሎ መጋረጃ? መጋረጃ ዝበሃል ከማን ዘይብለይ ኣብዚ ገዛ ኣነ። መጋረጃ ኣሎ ዝጋረደካ ንጎይታ ከይትሪኦ። እቲ መጋረጃ ናብ ቅድስተ ቅዱሳን ዝእቱ ካብ ላዕሊ ናብ ታሕቲ ዝተተርተረ እሱ ዓፂካ ኣሎ። ናብቲ ቅድስተ ቅዱሳን ከይትኣቱ ኢኻ እቲ መጋረጃ ዓፂካ ዘሎ። ቆልና በቃ ለምንሳ። ቅድስተ ቅዱሳን ከይትኣቱ መጋረጃ ዓፂካ ኣሎ። ኣንታ ስቕ በል ስቕ በል፣ ኣነ ምስ ኣደይ ዝቕመጥ ኣደይ ከይትሰምዓካ ስቕ በል ከይትሰጎኒ። ተኣምር። ባይዘወይ ቤት ዝለለ ፍቕሪ ጥዑም ይብለና ኣሎ። ሕጂ ኣነ ናይ ብሓቂ ከምዚ ማራ እየ ዘፍቅረኪ። ከፍቅረኪ ዝገበረኒ ምኽንያት ከዓ ኩሉ ልዕሊ ኩሉ ልቦናኺ ማለት እዩ። ተረዲእኪ? ልቦናኺ ጽባቐ ወይ መልክዕ ንሓደ ሰብ ስቕ ተፍቅሮ ከለኻስ ከምዚ መልክዑ ርኢኻ ወይ ገለ ኮንካ ተፍቅሮ እያ። ተረዲእኪ ኣሎ? ቀንዲ ኣብ ፍቕሪ ክትኣቱ ዝገብረካ ወይ ካብ ልብኻ ተፍቅሮ ዝገብረካስ ኣተሓሳስብኡ ወይ ኣተሓሳስብኡ ዘለዎ ተረዲእኪ? ሰብ ስቕ ከዓ ካብ ኩለን ኣዋልድ ንዓኺ ኣብሊፀ ክጠምተኪ ዝገበርኒ ወይ ንሓዳር ከምዚ ክብህገኪ። ፍቕሪ ጥዑም ኣሕዋት፣ ፍቕሪ ዝመስልዎ የለ እያ። ኣብዚኦም ንርኢ ኣለና ፍቕሪ ጥዑም ምዃኑ። እስኪ ብዝለለ ንሪኦ ቀፃሊ ቪድዮና ናሸላና ና ወዲ ጀርመን ዲነር። ሂዳ። He needs some milk. ናይ ጀርመን ይኽእል እዩ ሓቂ። መዓዝ ድንግልናኺ ፈሪስኪ? ኣብ ድንግልኪ ዝፈረስኩሉ ኸ ይሕምም ዶ ኣይሕምምን? ሸላ ግደ። ዋው። ጥያቄ ሓሪፍ እዩ። ተሰኪፉ በቃ ሓፊሩ። እንታይ ይጎጉ፣ እንታይ ይጎጉ ኩሉ፣ ኣታ፣ እንታይ ዝብሎ ኹና፣ እንታይ ዝብሎ ኹና። ከምዚ ሕጉ ምጣ። ናባ ሰብ ቤተይ፣ ሰብ ንገርና። ኩሎም ፍሬንድስ ናተይ ኖ፣ ኖ በልዮ፣ ንሱ ወዲ ስለ ዝኾነ ክትሓትዮ ኖርማል እዩ። ንሱ ኸዓ ንዓኻ ክሓተኪ ግን ከቢድ ይብሉ ኣለዉ። ንገርና ባ። እንታይ ከቢድ እዩ? ኣነ ከ እንታ ጓል ሰብ ከምዚ ኢለ ክዛረብ፣ እንታይ እዚ፣ እንታይ ንገርዮ። ወዲ፣ ወዲ። ሓደ ናብ ኤውሮጳ፣ ሓደ ናብ ጓልን ወድን ሓደ ናብ፣ ሓደ ናብዚ ኤውሮጳ፣ ሓደ ናብ፣ ሓደ ናብ። እንታይ ሞልካ ነቲ ትእዛዝ ሃበን ረሲዐ ስጋ ትርሓሰይ። ረዮ ባ፣ መዓስ ኢኺ ድንግልናኺ ፈሪስኪ? መዓስ ዕለተ ምህረት? ያ። ድንግልና ክትፈርሲ ከለኺ ከመይ ይሕምም ዶ ነሩ? ከመይ? እቲ ዕለተ ምህረት ነገርካ፣ 2020። 2020 ድንግልና ክፈርስኪ? ዋይ፣ ወዲ ሰበይቲ፣ መን እዩ ትፍሪስኪ? ኣብዚ ኤውሮጳ እዩ ዝላ። ጽናሕ። ጽናሕ፣ ኣፍ ደገ ገዛ ሕዘካ ደይ 2025 ቀረባ እዩ ብጣዕሚ። 2020 ይባ። ዋው፣ እስኪ ሓሳብኩም ኮሜንት ላቕመጥኩም። ኢሱ። ሲጀመር አንተ አይትቀይም። አንቺ የልቤ፣ ልቤ፣ አንቺ፣ እሱ ልቤ፣ አነ ይችላል። እንዴ፣ ለምን ነው ወደ ትቀያየም እንዴ? ገርመካ ፈለጥ። እሺ፣ ተቀየም። እሱ፣ አይቀየም፣ አንቺ ቆንጆ ነው። አነ እንመጣ ደግሞ አንድ ኪስ ደግሞ እናድርጋ፣ እሺ? እሺ። በቃ፣ እሺ። ኣንታ ኣምሓርኛ ነው በጃኻ ዛረብ። ኣንቺ ሽ፣ ኣንቺ ሽ ዝብል ኣምሓርኛ ትኽእል ዶ? ብሮ፣ በኣምሓርኛ እኮ ይዝረኣና ዘሎ። እንታይ እዩ? ኦሮሞኛ። እስከ ተረዳዳ፣ ተረዳዳ እስከ። ተረዳዲና እኮ፣ ወዲና እኮ ናተና። ዳብል ደይዳ ተካስ። ቆይ፣ ጓደኛታቸው ይቅሬታ፣ እሺ? አንድ ነገር እንነግራለን። ስማ፣ ብሮ። ስማ። ወይ ኣማርኛ። እንታይ ደይ ምስልካ? ንእሽተይ ተቃይምና ስለ ዝነበርና፣ እስኪ ደሓን ንግደፎ እሞ ምስ መጻኹ፣ ሓንቲ ኪስ ንገር። ኣታ ሓንሳብ ባባ። እዞን ተቃያይሙ። አሁን ልወጣ ነው፣ ብዙ እየገባኝ ያለ። ኪዱ፣ ኪዱ። አሁን ይፈጽም ቢብለው ነው ወይ እዛ ክፍል የመጣኸው? ምስ መን ተቃያይሙ? ቆይና። ጸሚሞም ዋ። ኣማርኛ ከቢዳ። ተበዳሊ ይረስዕዎ ይብል ኣሎ ይብለና ኣሎ። እስኪ ዝነሽነሽ እስኪ ንረዮ። ክትርስዕዎ ብጣዕሚ፣ ኣይ ኖው ንምርሳዕ ከቢድ ምዃኑ፣ ግን ክትርስዕዎ የለን። ናበይ ክንርስዖ? ንስኻ ዝተሃረምካዮ እኮ እዩ ንዓና ዝሰሚዕና። ንስኻ ዝተገፋዕካዮ እኮ እዩ ንዓና ዝሰሚዕና። ናበይ ክንርስዖ? ኣይንርስዖ ኢና፣ ንስኻውን ከይትርስዖ። እቲ ላይክ ሳብስክራይብ ደሓን ሃብዎ እዞም ኣሕዋተይ። እቲ ላይክ ገለ ሃብዎ። ትርስዑ ግን ኣይትርስዑ። ከመይ ኢልና ክንርስዖ? እንታይ ማለት እዩ ክንርስዖ? እንታይ ማለት እዩ ክንርስዖ? ትርስዖ? እንታይ ማለት ትርስዖ? ንሱ ዝተገፍዖ ንዓና ዝሰሚዕና ክትርስዖ? ከምዚ ቀላል? በቃ፣ እንደ ቀላል? ዋ፣ ርስዕዎ እያ፣ ቀላል እዩ። እንታይ ማለት እዩ እንደ ቀላል? እንታይ? እዚ ሓደ ክልተ ሰሙን እኮ እዩ። ንሕና ኣጀንዳ በዚሕና ኣብ መንጎ በዓል ጅኑ 17 ቆልዓ ወሊዶም ሓድሽ ዜና የምፅኡልካ። በዓል ጅኑ 18 ቆልዓ ወሊዶም ሓድሽ ዜና የምፅኡልካ፣ ሓድሽ ኣጀንዳ የምፅኡልካ እምበር፣ እዚ ሓድሽ ሰሙን ሙሉእ ኣጀንዳ እኮ እዩ ዝኸውን ዝግብኦ እዚ። ተገፊዑ ስለ ዘላ፣ ከምዛ ኣላ ረስዕዎ። መውስቦ እኮ እዩ ዝኽልክል። እዚ ብሕጂ ከጓል ሕራይ ክትብለካ ድያ? ኣብያ ከዳ እኮ እየ። መውስቦ እኮ እዩ ዝኽልክል ዝኸምዚ ነገራት። ድሓር ከዓ እንታይ ደጋጊሙ ትለኩም? ምስ ጠፍዐቶ ኣቐዲሙ እንታይ ክገብር ነይርዎ? እተን ሞባይል ክሕድጎም ነይርዎ፣ ነቶም ዝቐድሕዎ። ከምኡ እዩ ዝግበር። ነቶም ኣብኣ ዝቐድሕዎ ሓሙሽተ ሽዱሽተ ሰባት ሞባይሎም ንኹሉ ሕዲግካ፣ እታ ቪድዮ ድምስስ፣ ድምስስ ተብላ። እታ ምስጢር ከዓ ኣብኣ ከላ ሽዑ ትዕፀወልካ። ኣይገበረይ ሞያ፣ ኣይገበረይ ስሒንዋ ምስኪናይ። ተኣምር እዩ። ፊለይ። ኣቤት። ፊለይ። ብጻይ ተስእ፣ ተስእ፣ ኣነ ፍትሒ እየ፣ ተስእ። ጽውዕኒ ወላ ሓቀይ? ኣንታ ፊለይ፣ ፊለይ፣ ኣነ እየ ተስእ እንዶ ኣንታ ብጻይ። ፊለይ። ተስእ። ተስእ ኣንታ በዳል። ኪድ እያ ኣኻታ ብጻይ። ዋ፣ ሲልካ ኣኻታ ብጻይ። ተስእ እንዶ። ዋ፣ ተበራበር። በቃ፣ ሓቂ ዘይብሉ ዓይኒ ተዓዲልካ። እንታይ እሞ ክንገብር? በቃ፣ ወላ ቴሌፎን ጌርና ገለ ክነራኽበካ። ወላ ምስኪን። ምቑንዛው፣ ምቑንዛው ክትቁንዘው ወላ ኣልቦ እናታ ስእሊ እንዶ ውጹእ ብጻይ። ብጻይ ተሕፍረኒ ኣለኻ። ሕሉፍ ሓሊፍካ ሎሚ ተጽርፈኒ ኣለኻ ብጻይ። ፍቕሪ ስዒርካ። እንተኾነ ወይ ንጎ ተሲእኻ ማይ ዝሑል ተሓጸብ። ሓጽብ ሓቂ፣ ማለት ፍቕሪ ክሳብ ንዝል ሰረካ ኣይትጸበ። ሰላም፣ ሰላም። እንታይ እስከ ሓደ ሲ፣ እንታይ ንጋይስ፣ ኣብ ገዛ ሲ፣ ሰበይቲ ኣላቶ በዓል ሓዳሪ። ሕጂ ኣብቲ ገዛ ሲ ናተይን ናይ ሰበይትን ጥራጥሲ ነንበይኑ እዩ። እንታይ ነንበይኑ ከመይ ማለት ካይ ገለ ኢለዮስ ንሳ ካልእ ጥራጥ ትጠርጥ፣ ኣነ እውን ካልእ ጥራጥ ጠርጥ እዩ። እሞ ብድሕራኻ ደኣ እዚኣ ካልእ መግቢ ከሽና ትበልዕ ኣላ ኢለ ኣነ ኸዓ። ሕጂ ንስቲ ወዲ ናብ ክሽነታት ገለ መለ ሓላሊፉ ይፈልጥኒ። ሕጂ ሓደ መዓልቲ፣ ከምኡ ምስ ኣብዝሐት ምሉእ ለይቲ ክትጠርጥ ሓዲራ፣ ኣነ ግን ወላ ሓንቲ መዓነጣይ ነቒጹ ወላ ሓንቲ ትም ኢለ ሓዲረ ኢሉ። ካብኡ ንጽባሕ ተረኣኽዎ ግና ብታሕቲ እስከ እንታይ ጸኒሑኒ ኢልኩም ዝተለመጸ ዝበልዐቶስ ቁልዋ ስጋ። ሕጂ በዚ ኣጋጣሚ ኣንስትኹም ብድሕረኹም ንዓኻ ሽሮ ብሊዓ ብድሕረኻ ስጋ ከይትበልዕ። ስም ገዓት ግዒዛ ትበልዕ። እንታይ ትገብር መሲልካ? ኣብ መንጎ ስራሕ ሓንቲ ገዳሲት ቆጻራ ኣላትኒ ኢልካ ንገዛ እዋን ቀትሪ፣ ጨው ቀትሪ ከም ሸይጣን ገዛ ተመለስ፣ ሽዑ ክትበልዕ ትጸንሓካ። ንጠንቀቓ ሓቂ ተኾይኑ፣ እስኪ ሓሳብኩም እስኪ ኮሜንት እናጸሓፍኩም ኣብዚ ማለተይ ኣንእስ ስለለኩም ሰብ ሓዳር ተኾይንኩም ማለት እዩ። እስኪ ንቐጸል ቪድዮና ንኽድ። ኣብዚ ለለ ዕንዱ ኣንዊዓት እያ ዮርዳ። ነቢዐ፣ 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 ኣብ ህይወተይ ሙሉ ነቢዐ። ነቢዐ ደቂ ኤረ፣ ኣብ ቅድሚ ኣምላኽ፣ ኣብ ቅድሚ ወላዲተይ፣ ጸገም ይበሃል የለን። Everybody, snipe, everybody. ኩላኻ ታፕ ታፕ ኮምፕሊት፣ ኩላኻ ታፕ ታፕ ኮምፕሊት። ኤርትራ ወዲ ዓሳ ሓውቲ። ተጫዊታትሉ፣ ተጫዊታትሉ። ኣዴኡ ንጣጣ መዓንዱ ኣብ ጀርመን ጸኒሐን 30 ዓመት ጠፊኣ ነይራ፣ ሕጂ ተረኺባ ደራፊት ኮይና። ኮንግራቹሌሽን ዕንዱ። ኧረ ፓወር፣ ኧረ ፓወር፣ እዚ ላይክ ድኔወን። ዋው፣ ደስ በሃሊት እያ እዚኣ፣ ሓሪፍቲ እያ፣ እዚኣ ደስ በሃሊት እያ። እስኪ ንቐጻሊ ቪድዮና ንኽድ። ንሓንቲ ሰሙን ውሽማ ይኩን። ኖ፣ ኖ፣ ኣታ ብኣካል ውሽማ ይኹን። ኣታ እዘን ኣዋልድ እዚአን እኮ ጉድ ከምጻና እኮ እየን። ክንገብሮ ኢና። ንሓንቲ ሰሙን ግን፣ ንሓንቲ ሰሙን ግን ውሽማ ይኩን። እዛ ንገብሮ ተኾይና እሞ ኣበይና እሞ ንገብሮ? ኣበይና እሞ ትመጽእ ሓወይ መዓረይ፣ ሰብኣየ ሒዘ ይመጽእ ምሽ? ኣብቲ ዓዲ ክዛወር ኢለ መጽእ ሽዑ ውሽማ ይትኾን ንስኻ። ዋት? መልእኽቲ እያ እዛ ነገር እዚኣ፣ ማለት ተጠንቀቑ። እዚ ምስ ዝኾነ ምስ ችክኻ ምናምን ትራቭል ትገብር ናብ ዝኾነ ዓዲ ትኸተለኻ ከምዚኣ ጌርካ ትሕዛኒካ። ተለይ ኮይኑ ተግንያ። እሺ በላ። እሺ በላ። ደስ ኢልዎ። ሓንቲ መዓልቲ ኢላትኒ ሲ ቅይር ኣቢላታ ሲ ሰብኣይ ሒዙ፣ ሰብኣይ ታሪክና እንታይ እሞ ኣነ? ኣይ፣ ሰብኣይ ታሪክ ሰብኣይ። ኣንተ ናይ ውሽማ ክንጥዕሞ በሃሎ። እሺ፣ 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 እሺ። ማለት ኣነ ክብለኩም ደልየ፣ በቃ ከምዚ ዓይነት ኣዋልድ ይምሓርኩም። በቃ ፈጣርስ ከምዚ ዓይነት ኣዋልድ ይምሓርኩም። ናይ ውሽማ ክጥዕሞ ይደሊ። በስመ ኣብ። ምኽሪ ካብ ደጊም፣ ካብ ገዲም ቲክቶከር ጀዲዳ። ሚድያ ንዓኻ ኮንትሮል ዝገብረካ እንድሕር ሃልዩ ወዲእኻ ኣለኻ። ኣብዚ እንዳተጋገኻ ሕማቕ እንዳገበርካ እንዳጸደፍካ ኣጆኻ ዝብለካ ንዓኻ ፈታዊኻ ደይኮነ ጸላኢኻ ጥራይ እዩ። ተረዲኻኒ? ሎሚ ሚድያ ተበላሽዩ። እቲ ሚድያ ምስ ተበላሸወ ንስኻ ናብዚ መጺኻ። ተረዲኻኒ? ስለ ዝተበላሸወ ንኸይትበላሾ እየ ንዓኻ ከም ሓውኻ ብውሽጢ ሓጊዘካ፣ ብውሽጥኻ ብዙሕ እቲ ክትገብሮ ዘለካን ክትገብሮ ዘይብልካን ከም ሓውኻ ልዕለኻ ተመክሮ ስለ ዘለኒ ናይዚ ሚድያ ኣቕሪበ ተዛሪበካ። ምኽንያቱ ሓዊ ስለ ዝኾንካ እንዳረኣኹኻ ክትጸድፍ ስለ ዘይደለካ ሕማቕ እንዳገበርካ ኣጆኻ ጽቡቕ ኣላ ክብለካ ስለ ዘይደሊ ማለት እዩ። ተረዲኻኒ? ኩሉ ግዜ ገደል እናጸደፍካ ትጋገላ ንዓ ካብቲ ትጸርፎ ዘለኻ ገደል ንዓ ኢሉ ስሒቡ ዝመልሰካ እንድሕር ኮይኑ ፈታዊኻ ጥራይ። እንዳጸደፍካ ሕማቕ እንዳተጋደልካ ንሂርካ ከምዚ ኢልካ ጨሪምካ ሰቲኻ ኣብዚ ትጻረፍ ተብል ገለመለ ኣጆኻ ዝብለካ ጸላኢኻ ጥራይ። ብእውነት ዝብለካ ዘለኹ ተረዲኻኒ? ስለዚ ውዳእ ቢሰን እዚ ክብለካ ኣይክእልን እየ እንዶ ዓርከይ። ኣነ ኸኣ ዝሓገዝኩኻ ንስኻ ሓወይ ኢኻ፣ ደመይ ኢኻ። ሎሚ ሕግዘካ፣ ጽባሕ ንግሆ ኸኣ ንዓይ ትሕግዘኒ ማለት እዩ። ረዲኻኒ? ኣነ እንታይ ንዓኻ ክዕጽወካ ገለ ንዓኻ ኣይኮነን፣ እቶም ካልኦት ጸሎት እየ ከማን ኣየዕጸውኹም። ክዕጾ ዓቕሚ ኣለኒ፣ of course። ግን I never ከምኡ ሓሲበ ኣይፈልጥን። ነገር ኮይኑ ግን ሚድያ ሎሚ ተባላሽዩ፣ ከም ቀደም ኣይኮነን ዘሎ። ንስኻ ጽባሕ ንግሆ ተጸሊልካ፣ ሓሚምካ ወይ ዝኾነ ነገር ኮይንካ ንዓኻ ድሓመልካ መን እንድሕር ኢልካን as you said ኣደኻ ጥራይ እያ። ኣደኻ፣ ስድራኻ፣ ሓውካ፣ ቤተሰብካ ጥራይ እዮም። ካብኡ ወጻኢ ግን ካልእ ፌክ እዩ፣ ሓሶት እዩ። You gotta be careful። ሚድያ ቀደም እምበር ሎሚ ኣይኮነን ዘሎ። That's why በዓል ንሕና ቀደም ሰሪሕናሉ፣ ቀደም ተዘናጊዕናሉ፣ ቀደም ተሳሒቕናሉ፣ ቀደም ገንዘብ ሰሪሕናሉ፣ ሎሚ ግን ገዲፍናዮ። ንምንታይ እንድሕር ኢልካ ሚድያ ሎሚ ተበላሽዩ እዩ። እሶም ዝተበላሹ ክንበላሹ ስለ ዘይንደሊ ኢና ኣብዚ ሚድያ ትርእየኒ ዘየለኻ፣ ተረዲኻኒ? ኣነ እዚ ካብ ኤርትራ ዝሓለፈ ዓመት 2 ዓመት ሚድያ ሰሪሐ ይፈልጥን እየ። እዛ ኤርትራ ምስ ኮርኩ ቁሩብ ሰሪሐ ደኣ እምበር ንስኹም ኣቢ። ስለዚ እንዳ ዓርከይ ኣነ ኣቕሪበ ዝኾነ ነገር ዝዛረበካ፣ ኣነ ከም ሓወይ መጠን ኣቕሪበ ዝዛረበካ፣ እቲ ዝውሰድ ትወስዶ፣ እቲ ዘይውሰድ ከኣ ተደሊኻ ትጉሕፎ ማለት እዩ። ግን ኩሉ ሰብ ኣጆኻ ዝብለካ ኩሉ ፈታዊኻ ማለት ኣይኮነን። እዚኣ ሓንቲ ነገር ክትመሃረላ ዘለካ፣ ክትጥንቀቐላ ዘለካ። ተረዲኻኒ? ወደ። ሄሎ፣ ወደ፣ ወደ። ኣነ ነበርካ። ማለት ኣነ እንታይ ደይ ተዓዚበካ ኣብዚ ሰብ እዚ? ማለት ምንም ሃምዚ ዓይነት ኣየድልየ እዚ ዝዕንዱ ዝበሃል። እዚ ምንም ኣነ ማለት ትፈርዶ ኣይትኽእል፣ ኩሉ ግዜ ሰኺሩ ኢላ እቲ ኩሉ ግዜ ይሰቲ፣ ኣብኡ ሲጋራ የጭስ፣ ዊድ ምናምን ብቻ ምንም ኣይትፈርደሉ። ካብኡ ልናገሮና ለይናገሮ ይፈልጢ። ብፓወር ይናገር ኩሉ ግዜ። በስመ ኣብ፣ ብቻ እስኪ ሚድያ ከምዚ ጀዲዳ ኣሎ እስኪ ኣርባዕተ ዓይነት ኣወዳት። I'm sorry፣ ኣወዳት ይብለና ኣሎ። ኣርባዕተ ዓይነት ኣወዳት እዮም ዘለዉ። እቲ ቀዳማይ ንእግረ መንገዱ ንፍቕሪ ንጓል እንዳሓተተ ዝኸይድ። በቃ ምስኡ ሻሂ ስለ ዝሰተየ ጥራይ ንፍቕሪ ክሓታ ዘለዎ ኮይኑ ዝስምዖ። በቃ ኣብ መንጎ ዕላል እንድሕር ጠፊእዎ ንፍቕሪ ይሓታ። በቃ ብዝረኸቦ ኣጋጣሚ ንጓል ዝሓትት። ከምዚ ዓይነት ኣሎ እዞም ቀዳማይ። እቲ ካልኣይ ኣብ ጎኑ እንከላ ምስኡ ብዙሕ ግዜ እንዳተራኸበት ከላ ንፍቕሪ ዘይሓተታ፣ ካልእ ወዲ ንፍቕሪ መፂኡ ምስ ክሓታ የቐንእ። ጀመረ፣ እሱ ሽዑ ተመሊሱ ንፍቕሪ ምሕታት ይጅምር። ከምዚኦም ከ ኣለዉ። ቁፅሪ 2። ቁፅሪ 3 ኣፍቃሪኣ ድዩ፣ መሓዛኣ ድዩ፣ ሓዋ ድዩ ዘይርድኣካ፣ ሕውስውስ ዝበለ ኮምፕሊኬትድ ዝኾነ ዓይነት ርክብ ዘሎ ምስታ ጓል። ዋው። እንታይ ሽሙ ኣይትፈልጦን ኢኻ፣ ኣብ መንጎኦም ዘሎ ርክብ ሕውስውስ ዝበለ። እታ ጓል ኣይትፈልጦን እያ ሽሙ፣ እሱ እውን ኣይፈልጦን እዩ። ግን ከምኡ ዓይነት ኣወዳት ከ ኣለዉ። ራብዓይ ኣብ ነብሱ ዝሰርሕ ወዲ። እዚኦም ዓይነት ኣወዳት ከኣኒ ብዙሕ ግዜ ምስ ደቂ ኣንስትዮ ኣይትሪኦምን ኢኻ። እንተሪኢኻዮም ዝተፈላለየ ኣጋጣሚ ከኣ ርሕቀቶም ሓልዮም እዮም ዝቐርብወን። እተን ኣዋልድ ግን ብጣዕሚ ምስኦም ክኾኑ ዝደልያ። ኣብ ነብሶም ስለ ዝሰርሑ፣ ብስምዒታቶም ስለ ዝሰርሑ፣ ኣተሓሳስብኦም፣ ሜንታሊቲ፣ ፊዚካሊ፣ ኢሞሽናሊ፣ ስፒሪቹዋል ኣብ ነብሶም ስለ ዝሰርሑ ብደቂ ኣንስትዮ ብጣዕሚ ተሃረፍቲ እዮም። እሶም ግን ዝደልይዋ ጓል ይፈልጡ እዮም። እታ ዝደልይዋ ምስ ረኸቡ ፒክ ገይሮማ እዮም ዝኸዱ ናብ ህይወቶም ዘእትዋ። እዚኦም ብጣዕሚ ተሃረፍቲ እዮም ብደቂ ኣንስትዮ። ዋው፣ ማለት ነዛ ሓውና ዘይትፈለየና እስከ ከምዚ ዓይነት ምኽርታት። ሓደ ፍጡር ወዲ ኣዳም ብጻይ ክጽሕፈልኪ እንከሎ ሓጺር ሓጺር ቴክስት ዝሰደልኪ ተኾይኑ፣ እዚ ብርግጽ የፍቅረኪ እዩ። ኣብዚ እኒኦ ቆልዓ በቃ። እንተ ደኣ መጽሓፍ ምሉእ ጽሒፉ ዝሰደልኪ ኮይኑ ግን፣ እዚ ፍቕሪ ናይ ምጽሓፍ እምበር ፍቕርኺ ወላ ሓደ የብሉን። ኧረ ሕደግ ማርያም፣ ነውቢ ይኾነ። ዋ። ማለት ሕዚ ካብ ልቡ ተጽሒፉ ሙሉእ፣ ሕዚ ቴክስት ኣርባዕተ ገጽ ሓሙሽተ፣ ኣርባዕተ ላይን በቃ ብቻ ብደንቢ ተጽሒፉስ የፍቅራ ተኾይኑኻ፣ ፍቕራ ናዛ ጓል ፍቕርስ ይገልጸላ ኣሎ ተኾይኑኻ። ኧረ ሕደግ ይዘኻ፣ እዚ ምንም ኣይንኣምነላ እዚኣ። መጀመርታ እኮ ኣብ ፍቕሪ ከለኻ ኩሉ ኣይረኣየካን እዩ። እቲ ቀጢን ከም ሓፊስ፣ እቲ ሕማቕ ጠባይ ከም ጽቡቕ፣ ኩሉ ኢኻ ትሽፍኖ ፍቕሪ ስለ ዘሎ እዩ። ፍቕሪ ድማኒ ከም ቆልዓ ምክንኻን ይደሊ። ፍቕሪ ከም ተኽሊ ምክንኻን ይደሊ። እንተ ደኣ ዘይተኸናኺንካዮ ክሓርር እዩ። እቲ ቆልዓኸ ክጉዳእ እዩ። ስለዚ እንተ ደኣ እቲ ፍቕሪ ተወዲኡ ምልክቱ እንታይ ድዩ? ጌጋ ተናዲ። ከምዚ ማለታ እኮ እዩ። ብቐደም ትሽፍኖ ነበርካ። ከምዚ እንተኾነኸ ምጽዋር ጠፍእ፣ ጣዕሳ ክፋለጥ በርን መውጽኢ ትደሊ፣ መህደሚ ትደሊ፣ ናይ ሴክስ ናይ ግብረ ስጋ ሸውሃት ትጠፍእ፣ ምትሕቑቓፍ ይቕንስ፣ ምትሕግጋዝ፣ እቲ ሰሓቕ ከም ቀደም ዘይጠቅም ዘስሕቐካ ዝነበረ፣ ምሉእ ለይቲ ከተዕልል ክትስሕቕ ትሓድር ዝነበርካ፣ እቲ ዕላል ጠፍኣካ፣ ምስ ሰብ ከለኻ በይንኻ ይስምዓካ፣ ምስጢር ትተሓባባእ። እዚ እንታይ እዩ? እቲ ፍቕሪ ጨኑ ኣሎ። ንምንታይ? ድኹዒ ውሒጥካ፣ ማይ ኣውሒጥካሉ፣ ሓርር ኣሎ። ፍቕሪ እውን ሓራራ እዩ። እስኪ ተተመችኩም ሓሳብኩም ኮሜንት እናገለፅኩም እስኪ ኣብ ዝለለና ዕንዱና ናዳዊት ናብ መጨረሻ ቪድዮና ዝኾኑ ሓደ ሓደ ቪድዮታት ኒው ስክሪን እያ ንመለስ። ኣነሲ ይብለካ ኣለኹ፣ ሃገረይ ይፈትዋ፣ የኽብራ፣ ዝኾነ ነገር ክኮነኒ እውን ኣይደልን እየ፣ ከምቲ ንስኻ ትብሎ ዘለኻ። ግን ኣነ እዞም 10 ሻዕ ብመልሓሶም ጠርዓርዕ ዝብሉ ሰባት ኣይድግፎምን እየ። ኦኬ፣ ሕጂ ያ፣ ንሃገር ክትፈትውያ፣ ንሃገር ክተኸብርያ ዶ? ይፈትዋ፣ ግን እንታይ ገይረላ? እንታይ ገይረላ? ሓደ ኣወድኒ፣ ሕቶ ክበኪ ስለ ዝበከ። ምኽንያቱ ንሃገር ይፈትዋ፣ ንሃገር የፍቅራ ኢልኪ ንሃገረኒ፣ እ? ሃገርኪ ሰላም ከም ዘላ ትኣምኒ ኢኺ ሃገረኒ። ኣብ ሃገርኪ ዝኾነ ነገር ኣብ ዓለም ሙሉእ፣ እ? ኣብ ዓለም ሙሉእ ሰላም ከም ዘሎ ኣብ ሃገርኪ ትኣምኒ ዶ? ካልእ ነገር ግን እቲ ዘሎ ስርዓት፣ ኣብ ኤርትራ ዘሎ ስርዓት ኢሳያስ ኣፈወርቂ ዝበሃል ትኣምኑ ኣሎ። ምኽንያቱ ከምዚ ኣውሮፓ ዘለኹ፣ ከምቲ ጎረባብትና ኣፍሪቃ ዘለዉ፣ ነታ ኤርትራ ዘይ ከምቲ ሕፍሽፍሽ ዘሎ፣ ከምቲ ሕማቕ ነገር፣ ትርእዮ ዘለኺ ብዓይንኺ ማለት ብዓይነይ ዝርእዮ ዘለኹስ ከምኡ ኣብ ሃገርና ኣሎ ኢልኪ ትኣምኑ ዶ ኣይትኣምንን? እዚኣ መልስለይ። ኣንዱ፣ ንዓና ቁስልና ኣይትጉዳና፣ ብጃኻ። ኣነ ከውፀካ ዶ? ኖ፣ ኖ፣ እዚ እኳ ንዓይ ከተውፅኒ ኣይኮንኩን። ምኽንያቱ እቲ ዋዓጠርኪ ነገር ድሃልዩ፣ ደስ ዘይበለኪ ነገር ተሃልዩ፣ ኣነ ሓንቲ ነገር ኣነ ንዓኺ ክገልፀኪ ዝኽእል፣ እዚ ንዓኺ፣ ኣቲ ቀስ ብቐስ ስለ ፖለቲካ ኢሉ እዚ ያለ ሕዚ። ኢሳያስ ትፈትዮ ዶ? ከምዚ ነይሩ፣ ከምዚ ነይሩ። ዕንዱ በቃ ኣይተቓልል እዩ። እዚ ዘዛርበኪ ዘሎ ወጀ ደስ ዘይበለኪ ነገር ተሃልዩ፣ I'm sure እየ፣ ማእሙን እየ። ኣነ ንዓኺ መግለፂ ሂበኪ ኣለኹ። ኣነ ኣቐሚጠኪ ኣለኹ። ንምንታይ ተውፅኒ? ኣነ እኳ መፀኪ መስኻ መፃኺ። ኣነ ክዛረበካ ብሓንሳእ፣ ሓንሳእ ክዛረበካ፣ ኣነ ከም ዮርዳኖስ። ያ ተዛረቢ። ሰብኣይ ዲኻ? ናይ ሰብ ግበሩ። በጃኹም ካብ ብዙሕ ትዛረቡስ ናይ ሰብኡት እንዳግበሩ ትርር ኢልኩም ይዓኽ። ዋ። ኦኬ። ሰብ እንተይ ኮይኑ? ንስኻ ካብ ብዙሕ ትግዕር ማለት እዩ። ኣነ ከም ዮርዳኖስ ክብለካ፣ እቲ ክትገብሮ ትኽእል ግበሮ። ማርያም ንሓቃ ይሞቻ። ኣነ ዮርዳ የድንቓ እየ። እግዚኣብሔር ሕዚ መሲልኩም ሓደ ሰብ፣ ንባዕሉ ኣካሉ ለይለወጠ፣ ቤተሰቡ ለይለወጠ ፖለቲካ ኢሉ ይልፍልፍ። ምንም ስለ ፖለቲካ ምንም ንፈልጦ ተኣምር የብሉ። ኢሳያስ ከምዚ እዩ፣ ደብረጽዮን ከምዚ፣ ምናምን ከምዚ እዩ፣ በቃ ትግራይ ከምዚ እያ፣ ኤርትራ ከምዚ እያ፣ ኢትዮጵያ ከምዚ እያ ላለ ይልፍልፍ ማለት እዩ። ፐርሰናል ግን ኣብ ህይወቱ ምንም ዝቐየሮ ነገር የብሉ። እሱ ቤተሰቡ ኣብ ድኽነታ ምናምን ምናምን እዮም ንህሉ ኢና። በቃ ማለት ፖለቲካስ ዝኾነ ነብስኻ ቀይርካ ቢያንስ፣ ብዙሕ ነገር ቀይርካ ድሓር ትርፊ ነገር ምስ ሃልየካ ናብ ፖለቲካ ትኣቲ እምበይ ኣብዚ ምንም፣ ካብ መስተ ካብ ምናምን ካብ ሱስ ለይወፅእ ሰብስ ኢሳያስ ትፈትዮ ዶ? ሃገር ክትፈትያ ዶ? ሃገሩ ጸልእ ሰብ እኒሄ፣ ሃገሩ ጸልእ ሰብ ከየለ። ኣብኡ ተወሊዱ ዓብዩ፣ በቃ መትዓዊቱ እኒሄው፣ ኣብኡ ተማሂሩ ብደንቢ፣ በቃ ደቂ ሰፈሩ ምስኡ ዝዓበዩ ሰባት እኒሄው፣ ሃገሩ ብደንቢ ዝጸልእ ሰብስ የለይ። እ? እና በቃ ብግዲ ምስዛ ፖለቲካ ተሓሒዙ በቃ እዛ ዓዲ ክትጸልእ እያ ምናምን ክገብራ ኢሉ ብቻ ይሞቻ ይወርዳ። እስኪ እዚ እኒሄ ለለ ና ዳዊት ኤድስ እኒሄካ ተባሂለ፣ ይብለና ኣሎ። እስኪ ንረእዮ። ሓቂ ድዩ? እንታይ ኣይተረደናይ እኒኦ። እስኪ ንረእዮ። ወላጅ ሳሚ HIV ኣለካ ተመርመር ኢልኒ ወዲ ሓራም። HIV ኣለካ። ኣታ መን እዩ? ሳሚ እቲ ቆልዓ እቲ ኣታ እየ። ኣታ ገላ፣ ኣታ ዴቫ ዓርኪ ክሕቅካ ንሱ ሕሙም እዩ። ጥዕና የብሉን። ወዲ ሓራም፣ ወላጅ ክለኻኽሞ። ኧረ፣ ኧረ። ወላጅ ጌጋ ኢኹም ይበሃልኒ ግን ክለኻኽሞ እያ። ደውል ግና ዴቫ ዓርኪ ሕሙም እዩ፣ ጥዕና የብሉን መስለኒ። ዋይ ሸጋድ፣ ከምዚ ይቆጣ ነብሩን። ይሰድላ ኣለኹ፣ እንታይ ትብለኒ? እስከ፣ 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 ስማዕ እስከ። ፉል ብላዕ። ፉል ብላዕ። ወላሂ ተዛም ኸጥፋከ። ብቻ እስከ ምስ ትሪኦ ኣለኹም እዩ ጋይስ፣ ራድማንት ቪድዮ ናዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ስትሞችኩም ላይክ ላገርኩም። ፒስ ይሞችኩም ደቂ ዓበይቲ።